መርሓባ ኣሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከኣ ነዚ ብዙሕ ናይ ሊብያ ንሰምዖ ዘለና ንኹላትና ይትንክፈና እዩ። ቅድሚ ቁሩብ ግዜ ናይ ግብጺ ነይሩ፣ ሕጂ ከኣ ናይ ሊብያ። እዚ ከኣ ክሳብ መኣስ እዩ? ሓደ ዝብሎ ኣነ እንታይ እዩ፣ እቲ ኣልተርናቲቭ ዘሎ መገዲ ክንጥቀመሉ ኣለና። ኣብ ናትና ሕብረተሰብ እንድሕር ኣስተብሂልና፣ ሰለስተ ኣለዋ። እዚ ከኣ እንታይ እዩ፣ ናይ ፋሚሊ ጥርናፈ፣ እሱ ከማን መዓት ግዜ እዩ ዝወስድ። ኣብ ገሊኡ ዓድታት ከም በዓል ኣብ ጀርመን፣ ከከም ዕድልካ እዩ። ናይ ገሊኦም ቀልጢፉ ከማን ክሰልጥ ይኽእል እዩ። መብዛሕትኡ ግዜ ግን ነዊሕ ዓመታት ይወስድ እዩ። ከምኡ ከኣ መርዓ፣ መርዓ ከማን ግዜ ይወስድ እዩ። ኣብ ገሊኡ ዓዲ ነዊሕ ይወስድ፣ ኣብ ገሊኡ ዓዲ ብቕልጡፍ የምጹልካ። ሳልሰይቲ መገዲ ከኣ ብሕክምና ማለት እዩ። እዚ ኩሉ ሕጋዊ መገዲ ማለት እዩ። ነናቱ ፕሮሰስ ኣለዎ። ብጀካ እዚ ግን ካልእ ፕሮሰስ ከማን ኣሎ። ኣነ ንባዕለይ ዝተጠቐምኩሉ ኣብ ቤተሰበይ ማለት እዩ። ስለዚ ቅድሚ ሕጂ ከኣ ኣብ ዝተፈላለየ ቪድዮታት ገሊጸዮ ነይረ። ኣብ ላይቭ ከማን ገሊኡ ሕቶታት ቅድሚ ሕጂ መሊሰ ነይረ። ስለዚ እሱኢታት ክንፍትሾ ዝያዳ ኣነ የላበወኩም። ያ፣ ከምኡ የማኽረኩም ማለት እዩ። ኣብ ክንዲ ናይ ሊብያ መከራ ኣሕዋትና ዘሕልፍዎ ማለት እዩ። ኦፍ ኮርስ፣ መብዛሕትኡ ግዜ ከይነገሩኻ እዮም ኣብኡ ዝብገሱ፣ ግን ኣቐዲምካ ኣትሪርካ ክትረድኦም ክትፍትን ኣለካ በሃሊት እየ ኣነ። ኣብዚ እዋን እዚ ስኒ ብጣዕሚ፣ ብጣዕሚ ጸቢብ እቲ ዕድል ብጽቡቕ ክትኣቱ ኣብቲ ትደልዮ ሃገር፣ ብዙሕ ነገር እዩ ዘጓንፈካ። ከም ቀደም ኣይኮነን። ቀደም ከማን ከቢድ እንዲ ነይሩ፣ ሕጂ ከኣ ዝገደደ ማለት እዩ። ናይ ቱኒስያ ቪድዮ ኣምጽኤ ነይረ፣ ኣብ ኤልጃሲራ ዘምጽእዎ፣ ኣብ ዩቱብ ከማን ኣሎ፣ ባይ ዘ ወይ፣ ብእንግሊዝ። ሶ፣ ኣብኡ ዝረኸብዎ ማለት እዩ። ክንደይ ከም ዝጭክንዎም ኮነ ኢሎም፣ ንኸምኡ ከማን፣ ያ፣ እቲኦም ምዕራባዊ ዓለም ዳርጋ ከም ዝቕበልዎ፣ ከምኡ ከም ዝጭክንዎም። ተረዲኹምኒ? ጥራይ ናብዚ ዓዲ ኣይትስደድዎም፣ ድላይኩም ግበርዎም ዓይነት እዩ ነይሩ። ኣብ ኤልጃሲራ ዝመጸ እዩ። እዚ ናተይ ቃል ኣይኮነን። ካብ ዩሮፒያን ዩኒየን 5 ሚልዮን ዝተቐበሉ ሃገራት ከም በዓል ቱኒዝያ ኣለዉ። እዚ ሕጂ ዝወጸ እዩ። ብዊስል ብሎዋ፣ ብውሽጢ ውሽጢ ወጺኡ ክሳብ ሜድያ መጺኡ። ንሕና ዘይንፈልጦ ከኣ ክንደይ ካልእ ከምኡታት ይህሉ። ተረዲኹምኒ? እቲኦም ንባዕሎም ባሕሪ ዝሕልውዎ ገለ ከማን ናቶም ስራሕ ቀንዲ እቲ ሰብ ከም ዘይሰግር እዩ። ስለዚ በትን በትን ስኒ ብጣዕሚ ጸቢብ እዩ እቲ ዕድል። ስለዚ ሓደ ኣማራጭ ዘሎ ወይ ኣብ ኣፍሪቃ ኮንካ ዝኾነ ክትከፍት፣ ብርከ እቲ ገንዘብ እንድሕር ሓሲብካሉስ ቀሊል ኣይኮነን። ብህይወትካ ክትሓልፍ ዲኻ፣ ክትመጽእ ዲኻ ናብ ትደልዮ ሃገር፣ ወላ ሓደ ጋራንቲ ዝበሃል የብልካን። እቲ ዕድል ታሕቲ እዩ፣ እንዳተሓተ ከኣ እዩ ዝመጽእ ዘሎ። ከምኡ ከኣ እቲ ሸገርገር፣ እቲ ጭንቀት ንዓኻ ድዩ፣ ነቲ ሰብ ኣብኡ ዘሎ፣ ነቲ ስድራ ቤት ኣብ ደገ ዘሎ፣ ኣብ ዓዲ ዘሎ፣ ብጣዕሚ ዘሰክፍ እዩ ማለት እዩ። ድሕሪኡ ኸ እቲ ሰብ ምስ መጸ ኸኒ፣ እዚ ኩሉ በሰላ ሒዙ ክመጽእ ከሎ ኸኒ፣ ኣብዚ ዓዲ ኸኒ ክኽእሎ ድዩ? ናይዚ ዓዲ ከኣ ንሪኦ ኣለና እኳኒ። ኣብዚ ዓዲ መጺኻ ማለት ከኣ ክትዕወት ማለት ከኣ ኣይኮነን። ክንደይ ፈተና፣ ክንደይ መርመራ፣ ክንደይ ከርተት ከኣ ይጽበየካ ኣሎ ኣብዚ። ኩሉ ኣንጺፎምልካ ኣይጸንሑን እዮም። ኣብዚ ከማን ናይ ወረቐት ዲኻ ላዕልን ታሕትን ክትብል፣ ኢንተርቪው ክትብል ዲኻ፣ ክቕበሉኻ ድዮም? ደሓር ከኣ ኣብቲ ሲስተም ክትኣቱ፣ ቋንቋ ክትመሃር፣ ከምኡ ከኣ ኣብ ስራሕ ክትኣቱ፣ ኣብዚ ሃገርካ ምስቲ ስደት፣ ምስቲ ናፍቖት፣ ምስቲ ዘሕለፍካዮ ትራውማ ኣብ ሊብያ ዘጋጠመካ ቀሊል ኣይኮነን። ስለዚስ ንሪኦ ኣለና ከኣ ውጽኢቱ። ሶ ኩሉ፣ ኩሉ፣ ኩሉ እንድሕር ጸብጺብካዮስኒ ብጣዕሚ፣ ብጣዕሚ ከቢድ እዩ። እቲ ዕድል ከኣ ዕዉት ክትከውን ኣብ ህይወት ወይ፣ ያ፣ ሕጉስ ወይ ምሻለኩም ቀሊል ኣይኮነን ከምኡ ኣሕሊፍካ። ሶ፣ ስለዚ ስኒ ኩሉ ኣብ ሚዛን ክንእትዎ ኣለና። ሳክት እስከ ዕድለይ ክፍትን እየ፣ ከም ቀደም ዝበሃል ዝነበረ ክትፍትኖስ ኣይትኽእልን ኢኻ በሃሊት እየ ኣነ። ያ፣ ናብ ሓዊ ትኣትዋ ኣለኻ እንዳፈለጥካ ማለት እዩ፣ እንድሕር ናብ ሊብያ ተበጊስካ ኣብዚ እዋን እዚ። ስለዚስ ቅድሚ ምብጋሶም እቲኦም መንእሰያት ብደንቢ፣ ብደንቢ ክተረድኦም ኣለካ እንታይ ይፍጸም ኣለዉ። ብርከ ኣነ ከምዚ ዝረኣየኒ፣ እቲ መንእሰይ ኣብ ኣዲስ ኣበባ ድዩ ዘሎ፣ ኣብ ኡጋንዳ ድዩ ዘሎ፣ በቃ እቲ ሰብ ጽቡቕ ኣሎ ብኣውሮጳ ጥራይ ኢሉ እዩ ዝመጽእ። ኣብዚ ግን እንታይ ጸገም ከም ዘሎ ከማን፣ ያ፣ ኦፍ ኮርስ ቀሊል ኣይኮነን፣ ይፈልጥ እየ፣ ኣይሰምዑን እዮም። ግን ረኣይዎ፣ ኣውሮጳውያን ሕጂ ከዓ ብግልብጥሽ ብብዝሒ ናብ ኣፍሪቃ እዮም ዝኸዱ። ኣብ ክንደይ ቪድዮ፣ እቲ ቪድዮታት ስለ ዘይትርእይዎ እምበር ተንኪፈዮ ኣለኹ። መጀመርያ ግዜ 2025 ዝበዝሑ ኣሜሪካውያን ናብ ናይጄርያ ንኣብነት ብሰንኪ ስራሕ፣ መብዛሕትኦም ኣብዚ IT ቴክኖሎጂ እዮም ዝሰርሑ፣ ናይ ኮምፒውተር ቴክኖሎጂ ገለ። እሳቶም ኣብ ኢሚግሬት ናብ ናይጄርያ ገይሮም ልዕሊ 80,000 ሰባት፣ ኣዚ ኦልሞስት፣ ያ፣ 100,000 ሕሰብሉ። ተራእዩ ዘይፈልጥ 2025 ብብዝሒ ካብ ኣሜሪካ ናብ ናይጄርያ ምሁራት፣ ጽቡቕ ሃይ ፕሮፋይል ጆብስ ዝደልዩ፣ እቲ ላዕሊ ደረጃ ዘለዎ ስራሕ ክረኽቡ ናብ ናይጄርያ ቀይሮም። እዚኢታት ከማን ኣብ ዶኩሜንቴሽን ኣብ ዩቲዩብ ከማን ትረኽብዎ ኢኹም፣ ፈትሽዎ። ከምኡ ከዓ ካብ ጀርመን እቲኦም፣ ያ፣ ምሁራት ንፉዓት ዝበሃሉ ካብቲ ሕብረተሰብ፣ ኣካደሚክ ክስታይ ዝወድኡ ዲግሪ ዘለዎም መብዛሕቶም ብዙሓት፣ ያ፣ ኣብቲ ከባቢ 30 ክሳብ፣ ያ፣ ልዕሊ 30 እዩ መብዛሕቶም። እሳቶም ከዓ ናብ ሙሉእ ዓለም ይወፁ ኣለዉ ካብ ጀርመን። ናይ ዓሚ ክሳብ ወርሒ 6 ልዕሊ 250,000 ዓሚ ክሳብ ከምዚ ሎሚ ዓሚ ማለት እዩ ዝረኣኹ ስታቲስቲክ፣ ልዕሊ 250,000 ኣብቲ ቪድዮ ኢለዮ ኣለኹ ልክዕ እቲ ቁፅርታት። እዚ ከዓ ብዘይ ምኽንያት ኣይኮኑን። እቲ ኢኮኖሚ እንዳወደቐ ይመፅእ ኣሎ እዚ። እዚ ከዓ ከሎ ገና ኣብ ካልእ ህይወቶም ይሰርዑ ኣለዉ። መሬት ይገዝኡ፣ ገዛ ይገዝኡ ኣብ ካልእ ሃገራት ወፃኢ ካብ ኣውሮጳ። እዚ ከዓ ብዘይ ምኽንያት ኣይኮኑን። እንታይ ማለት እየ እዚ ሕጂ? እቲ ወዲ ዓዲ ናብ በዓል ኣፍሪቃ ይምለስ ኣሎ። ንሕና ከዓ ናብዚ ብሓይሊ ኣሽሓት ከፊልና፣ ክንሰግሮ ዲና ኣይንሰግሮን ከይፈለጥና፣ ክንደይ ጸገም እንዳጓነፈና፣ እቲ ምሽያጥ ከዓ መንጎ ኣሎ፣ ክንዲ ዝኽፈሉ ምጭዋይ ኣሎ፣ ገለ ኣሎ። እዚ ኩሉ ኣብ ግምት እንዳፈለጥና ከለና ብኡ ክንመጽእ ንፍትን ኣለና ብሓይሊ። ያ፣ ከምኡ ከዓ ነቲ ባሕሪ ዝሕልውዎ ኣለዉ። እዚ ናይ ቀይሕ፣ እዚ ናይ ማእኸላይ ባሕሪ፣ ሶሪ፣ ማለት እዩ። ናይ ኣውሮጳውያን ክስታይ፣ እዚ ሶልጀርስ፣ እንታይ ዝበሃል? እዚ ሶልጀርስ፣ ወተሃደራት፣ ያ፣ ዝሕልውዎ ኣለዉ። ንሳቶም ከዓ ናቶም ቀንዲ ዕላማ ማንም ሰብ ከይሓልፍ እዩ። ስለዚ የሕዋተይ፣ እሱ ኸማን ኣትሪሮሞ እዮም። ኣብኡ ኸማን ፈትሽዎ። ፍሮንቲየራ ድዮም ገሊኦም ዝበሃሉ፣ እቲ ዝሕልውዎ፣ ሲ ፍሮንቲየራ ገሊኦም ዝበሃሉ ነናቶም ሽም ኣለዎም። ፈትሽዎ ኢኹም። ናይ ማእኸላይ ባሕሪ ክሳብ ክንደይ ኣበርቲዖሞ ከም ዘለዉ፣ መዓት ኢንቨስትመንት እዮም ዝገብሩ እቲ መንግስቲ ናይ ኣውሮጳ ሰብ ከይመጽእ መታን። እዚ ኸማን ዝያዳ ባጀት እዮም ሂቦሞም ዘለዉ። እዚ ከዓ ሎሚ ይኮነን፣ ነዊሕ ገይሮም እዮም። ተረዲእኹምኒ? ሶ፣ ስለዚ ብጣዕሚ፣ ብጣዕሚ ጸቢብ እቲ ዕድል። ሶ፣ ኩሉ ብግምት እቲና ከዓ ከም ኣርእስቲ ካልእ እንታይ ኣልተርናቲቭ ኣሎ ኢልና ወይ ኣብቲ ዓዲ ዝኾነ ክኸፍቱ እንድሕር ደልዮም ስፖርት ክንገብሮም ይሕሸና። ኣብዚ ኣብ ክንዲ ገንዘብና ሽዕኡ ኣብ ዘይከውን ጠፊኡ ድማ ከዓ ሓውና ንኸስር ማለት እዩ። ከም ሓሳብ እየ ክህበኩም ዝደሊ። ጠፊእኩም ኣይኮነን ይፈልጥ እየ፣ ግን እቲ ካልእ መገድታት ከም ዘሎ ከዓ መሊሰ ክነግረኩም ይደሊ። እቲ ቪድዮታት ፈትሽዎ፣ ኣምፅዮ ኣለኹ፣ ኣብ ላይፍ ተዛሪበሉ ኣለኹ። ናትኩም ክስታይ ሽዑ፣ ፈትሽዎ፣ ሪሰርች ግበርዎ። እዚ ዝብለኩም ዘለኹ፣ ካብቲ ናተይ ቪድዮ ተበጊስኩም ኣብ ቴሌግራም ከማን፣ ክንደይ ሊንክ ኣብኡ ቅድሚ ሕጂ ለጢፈ ነይረ። ፕርካ ኣብዚ ክልጥፎ ከለኹ ሓንሳ ሓንሳ እንድሕር ዘይሰርሕ ኮይኑ፣ እቲኦም ዩቲዩብ ኣይደልዩን እዮም ከምኡ። ኣነ ከዓ ክሳብ መኣስ እዩ እቲ ሊንክ ዝሰርሕ፣ ናይ መንግስቲ ድዩ ናይ ገለ ኣብኡ ናይ ኦርጋኒዜሽን ዝለጠፍክዎ፣ ብኸምኡ ከም ቀደመይ ኣብዚ ብዙሕ ኣይልጥፍን እየ። ኣብ ቴሌግራም እየ ዝሓድገልኩም። ሶ፣ ወይ ፈትሽዎ ብጉግል ጌርኩም ከማን ክትረኽብዎ ትኽእሉ ኢኹም ብቐሊሉ ብሓፂሩ። ኣነ ብቲ ግዜ እቲ ከማን ብጉግል እየ ፈትሸዮ፣ ዳን ኣብ ቴሌግራም ለጢፈልኩም። ሕጂ ከማን በብሓደ ምስ ዘከርክዎን ሪሰርች ገይረ እየ ረኺበ ብሓፂሩ። ሊስታ ገለ የብለይን። ግን ከም ሓሳብ፣ ከቲ ወርክሾፕ መዲበዮ ዘለኹ፣ ብሕጂ ኣብኡ ከማን ከም ኣርእስቲ ክነምፃእ ንኽእል ኢና። ሕቶታትኩም ኣብ ዘሕደጉለይ ኣብቲ ወርክሾፕ ከማን ክንዛረበሉ ንኽእል፣ ከም ሓደ ሞዱል፣ ከም ሓደ ኣርእስቲ ክንወስዶ ንኽእል ኢና። ዝያዳ ተገዳስነት እንድሕር ኣለኩም፣ እንታይ ዓይነት መገዲ ኣሎ፣ ከመይ ኣሎ እቲ ፕሮሰስ ከ ከመይ እዩ፣ ዝኾነ ሕቶ ኣነ ክምልሶ ዝኽእል፣ በርከ ባዕለይ እቲ ፕሮሰስ ገይረዮ ስለ ዘለኹ፣ ከምኡ ከማን ክንገብር ንኽእል ኢና። ድማ ተዓዊትናሉ ኢና። ጽቡቕ ከይዱ እዩ ማለት እዩ ብሓጺሩ፣ እቲ ሰብ መጺኡ። ሶ ካልእ ኸዓ እንታይ እየ፣ ያ ድማ ኸዓ ካልእ ከማን ክንገብሮ ዘለና በሃሊት ኣነ እንታይ እዩ፣ እቲኦም ነቲኦም ኣሕዋትና ዘሳቕይዎም ከዓ ደቂ ዓድና ብሕልፊ እንድሕር ኮይኖም ቀሊል እዩ ክትረኽቦም። ንዕኦም ከማን ስኒ እንታይ ክትገብር ኣለና ክትነግረሎም ኣለካ በሃሊት እየ ኣነ። እቲኦም ቅድሚ ሕጂ ከምኡ ዝገብሩ ዝነበሩ ከማን ከምኡ። ብርከ እዚ ጠጠው ክብል ኣለዎ። እቲ ዝገደደ ከዓኒ ወዲ ዓድኻ ከምኡ ገይሩ ክጭክነካ ከሎ እዩ። ኣብ ዘይሃገርካ መሊሱ ክጭፍጭፈካ፣ ካባኻ ገንዘብ ክደሊ ከሎ፣ ያ ሓራም እንታይ ዝበሃል፣ ያ ሓጢኣት፣ ሓጢኣት እዩ እዚ ዝዓበየ ሓጢኣት። ሶ ስለዚ ንኸምኦም ከዓኒ፣ ያ እዚ ኢንተርፖል ዲኻ ትነግረሎም፣ ኣብዚ ለጢፍካ ዲኻ ከም ዝድለዩ ትሓተሎም። ያ መቸም ብዙሕ ነገር ክትገብር ምኽኣልካ። እዚ ንባዕሉ ስኒ ጠጠው ክብል ኣለዎ። እቲ ወዲ ዓድኻ ስኒ ኣነ እዚኣ እያ ዘይትርድኣኒ ክሳብ ሕጂ፣ ከመይ ገይሮም ክሳብ ሕጂስ ከምኡ ክቕጽሉ ይኽእሉ? ካብ ኩሉ እቲኦም ኣብኡ ዝጭክኑኻ፣ ዘሳቕዩኻ ደቂ ዓድኻ ከመይ፣ እቲኦም ካልኦት እኳ ደቂ ሊብያ ድዮም ገለ ከመይ ጌርካ ክትረኽቦም? እሳቶም ግን ኣብቲ ሰንሰለት እንድሕር ኣሎም ስኒ ክትረኽቦም ትኽእል ኢኻ ብቐሊሉ። እሳቶም ከኣ እዮም ዘድፍሩና ዘለዉ። ኣነ ከምኡ ኮይኑ እዩ ዝርድኣኒ። ኣነ ንባዕለይ ከምኡ ተመክሮ ገይረ ኣለኹ። እዚ ዝተጨወዩ ኣሕዋትና፣ ኣሕዋተይ ማለት እዮም። ነዊሕ ገይሩ ክፈሉ ገለገለ ኢሉ ዘሳቕየና፣ ሽሙ ኣለኒ። ብሕጂ ከማን ገና ይደሊ ኣለኹ። መኮንን እዩ ዝበሃል። ምናልባት ከምኡ ትፈልጡ እንድሕር ኮንኩም፣ ሓደ መኮንን ዝብል ኣብ ከምኡ ዝሰርሕ ዝነበረ ኣብ ሱዳን ብውሽጢ ጸሓፉለይ ክብለኩም ይደሊ። ክሳብ፣ ያ፣ ይደልዮ ኣለኹ ንዕኡ ማለት እዩ ብሓጺሩ። የቐንየለይ። ሰሰናዩ ትምነልኩም። ባይ።